እዛ ግጥሚ ናይ ጆንግ እያ። ሕጂ እቲ መልእኽቲ ካብዚ ክሳብ ኩሎም ዝነበርናዮም ካብ ሳዋ ጀሚሩ ክሳብ እቲ መወዳእታ ዝነበርናዮም እቲ መልእኽቲ ናብኡ እዩ ብቐንዱ። ሕጂ ካብቲ ህይወት ቀያሕቲ ዝወስድ ምረት ዝነበሮ ሕልኽላኽ ናይቲ ቃልሲ እሞ ኸዓ ሕጂ መቐረቱ ኣብ ውሽጥና ኣትዩ ዳግማይ ክንርከበሉ ኣብ ዘይንኽእል ሃዋህው ኮይና ነዚ ከነንብቦ ከለና ብዘይ ቀልዓለም እታ ሕጥቦ ጽሑፍ ሓጻር እያ። ከም መልእኽቲ ግን ንዓይ ኣንብበለይ ደኣ ኢላሃኒ እምበር ትብዓት ጎድለኒ ብዘይ ቀልዓለም። ምኽንያቱ እቲ ሓሳብ ወላ ንነብሳ ደኣ ትወክል እምበር ንነብሲ ኩላትና ከም ትውክል እዛ መልእኽቲ እዚኣ ርግጸኛ ከም ንዓይ ኮይኑ ተረዲኡኒ ዘሎ። ሕጂ ኣነ ንፉዕ ኣንባባይ ኣይኮንኩን፣ ግን ካባይ ትሓይሽ ኣነ ቁሩብ ጸጊሙኒ ኣሎ ኣንብበለይ ስለ ዝበለትኒ ምስ ክቱር ውሽጣዊ ስምዒተይ ከንብባ ክፍትን እየ። ክንዲ ሰማይ ምድሪ ርሕቀት ፍልልዩ ዝማህመነ ሰሓቕ ኣብ ልበይ ተቓንዩ ንኸምስል ፍሽኽ ከታልል ንህይወት ከም ሻሙ ንምንባር እናናፈቐ ክብረት። ልበይ ተሳሒቡ ብናይ ስደት ቁሪ ብዝኽሪ ይማሞቕ ዘሕለፍክዎ ፍቕሪ። ኣብቲ ዝኽሪ በብሓደ ኩሎም ይመጹ ውሽጠይ ምስ ትዕላሎም። ግን ካብቲ ዝኽሪ ናብራ ምስ ኣውጽኣኒ ናብ ፊተይ ይስእኖም ሰብ ዘይጸንሓኒ። ዓሚቑ ጓሂ ተስፋ ልበይ ኣውጽኤ፣ ከምኡ ኢለ ንኸይነብር ሓቂ ሰጊኤ። ግን ኣብዛ ሎሚ ንሎሚ ክምረቕ ድሕሪ ነዊሕ እዋን ርእየዮ ክደምቕ። ውሽጠይ ዝምስኪን ረኺቡ ኣባዲ የሕሊፈ እንድየ ብዙሕ ናይ ጽምዋ ቀይዲ። እንተ ሕጂ ረኺበኩም ሰበይ ኣብ ኩሉ ከም ኩሉ ናይ ኩሉ ብጾተይ ኣብ ጥቓ ሞት ኮይንኩም ናይ ልቢ ሰሓቕቲ ረኺበኩም ሰበይ ኣብዛ ሎም መዓልቲ። ጀንጌ ክፍለ ሰራዊት 28። Thank you ጀንጌ። እሞ ኸዓ 50።